ቀዳማይ ገጽ ናይቲ መንግስቲ ኤርትራ ኣብ ዝተፈላለያ ከተማታት ሃገርና በብመድረኹ ከተግብሮ ወጢኑ ዘሎ ሰፊሕ መደብ ህንፀት ኣባይቲ ኣብ ከባቢታት ስፔስ 201 ሓሊበትን ሰንበልን ክስራሕ ዝተወሰነን ንመንበርን ትካላትን ዝኸውን ኣባይቲ መስርሕ ህንፀቱ ጀሚሩ ኣሎ ፍሮይን ፍፁም ፀብፀብ ኣለዋ መንግስቲ ኤርትራ ሕፅረት ኣባይቲ በብመድረኹ ንምቅላል ብዝሓንጠጾ መደብ መሰረት ኣብ ሰለስተ ከባቢታት ከተማ ኣስመራ ክስራሕ ንዝተወሰነ ንመንበርን ትካላትን ዘገልግል 1680 ኣባይቲ ዘድሊ ንጥረ ነገራት ዘፍሪ ፋብሪካ ብምውዳዱን ናይ መሬት ስራሓት ብምፅፋፉን መስርሕ ህንፀቱ ተጀሚሩ እቲ ብምትሕባር ሃገራዊ ዓቕሚ ምስ ኢጣልያዊ ኩባንያ ዝህነፅ ኣባይቲ ካብቲ ዝተሓተ 34 ሜትሮ ክሳብቲ ዝዓበየ 240 ሜትሮ ስፍሓት ከም ዝሽፍን ከምኡውን ሙሉእ ትሕቲ ቅርፃዊ ምውዳድ ማለት መስመር ፅሩይ ዝስተማይ መስመር ኤሌክትሪሲቲ መርበብ ረሳሕ ፈሳሲ ብቕጥራን ዝተለበጠን ብኣግራብን መብራህትን ዘገፀን ጎደናታት ደው መበሊ መካይን ሓምላይ ቦታታትን ካልእን ከም ዘጠቓልል ተፈሊጡሎም ብመሰረት ንድፊ ናይቲ ፕሮጀክት ኣብ ከባቢ ስፔስ 201 ነብሲ ወከፉ ብ4 ደርብታት ኣብ ዝቆመ ህንፃታት ኣፓርታማታት ኣብ ከባቢታት ሰንበልን ሓሊበትን ድማ ውልቃዊ ኣባይትን ኣፓርታማታትን ክህነፅ እዩ እቲ ኣብ ሰንበልን ሓሊበትን ዝህነፅ ኣባይቲ ብተወሳኺ ንትካላት ዝኸውን ክፍልታት ክህልዎ እዩ ነዚ ዝህነፅ ኣባይቲ ንምዕዳግ ዜጋታት ብብዝሒ ብኣካል ብመርበብ ሓበሬታን ብወኪላቶምን ኣቢሎም ተመዝጊቦም ከም ዘለው እቲ ናይ ምምዝጋብ ናይ ግዜ ገደብ ድማ ተቃሪቡ ከም ዘሎ ዘመልከተ እቲ ሓበሬታ ነቲ ቀሪቡ ዘሎ ጠለባት ንምምላእ ሓያል ፃዕሪ ክካየድ ምዃኑ ገንዚቦም እዚ ኣብ ከባቢታት ስፔስ 201 ሓሊበትን ሰንበልን ክህነፅ ተጀሚሩ ዘሎ ኣባይቲ ቀዳማይ ገጽ ናይቲ መንግስቲ ኤርትራ ብዝተፈላለያ ከተማታት ሃገርና በብመድረኹ ከተግብሮ ወጢኑ ዘሎ ሰፊሕ መደብ ህንፀት ኣባይቲ ከም ዝኾነ ተፈሊጡሎም እዚ ኣካል ናይቲ ሕፅረት ኣባይቲ በብመድረኹ ንምቅላል ዝተወጠነ መደብ ዝትግበር ዘሎ ህንፀት ኣባይቲ ከምዚ ክትከታተልዎ ፅናዕኩም ብልዕል ውህደትን ዘመናዊ ቴክኖሎጂን እዩ ዝሰላሰል ዘሎ ንምዕባሉ ብዝምልከት ድማ ቀፃሊ ከምዚ ዓይነት ዕደት ብምክያድ ክንሕብረኩም ምዃንና ቓልናኣቱ ፍሮይን ፍጡም ካብ ከተማ ኣስመራ ብድርብሱፉምቲ ናብ ሕልምኻ ገስግስ ንህዝቢ ንሃገርን መታን ከተንግስ መንሰይ ትረድፋርሰይ